ፕሬዚደንት ሕቡራት መንግስታት አሜሪካ ዶናልድ ትራምፕ ዝኾነ ይኹን ናይ ቅትለት ፈተነን ተጋጢሞ ንኹሉ ከባቢታት ኢራን ከም ዘጥፍኦን ከም ዘባድሞን አጠንቂቑ። ነዚ ዝበለሉ ምኽንያት ናይ ኢራን ላዕለዋይ መራሒ አያቶላ ሞጅተባ ካሜኒ ሕነቲ ዝተቐትለ መራሒ አብኡ ምፍዳይ ጠለብቲ ሃገር ምዃኑን ብርግጽ ክግበር ከም ዘለዎን ድሕሪ ምግላጹ እዩ። ካሜኒ ደማቡን ካልኦትን ካብቶም ገበነኛታትን ውርደተኛታትን ቀተልትን ምፍዳይ ቃል ንኣቱ ክብል ኣብቲ ብመንግስታዊ ቴሌቪዥን ዝተነበ ጽሑፍ ገሊጹ። ካሜኒ ብመሰረት ላዕለዎት ምንጭታት በትን ኣቡን ካልኦት 4 ኣባላት ስድራ ቤቱን ብኣሜሪካን እስራኤልን ዝተኻየደ መጥቃዕቲ ገጹ ከም ዝተበላሸወን ካልእ መጉዳእቲ ከም ዝወረዶን ይዝንገር። ካብቲ ብ8 መጋቢት ላዕለዋይ መራሒ ኮይኑ ዝተሸመሉ ግዜ ጀሚሩ ብህዝቢ ኢራን ዛጊት ኣይተረኣየን ዘሎ። ኣብቲ ሓደ ሰሙን ዝቐጸለ ሐሙስ ምሸት ብቐብሪ ኣቡኡ ዝተዛዘመ ስነ ስርዓት እውን ኣይተረኣየን። ኣብቲ ኣብ ቴህራንን ከምኡውን ኣብ ነጃፍን ከርበላን ኢራቅ ዝተኻየደ ናይ ቀብሪ ስነ ስርዓት እንተወሓደ 15 ሚልዮን ዝኾኑ ሰባት ኣብ ጎደናታት ተረኺቦም ነይሮም። ምንጭታት ኢራን ግን እቲ ቁፅሪ ልዕሊ 30 ሚልዮን ምዃኑ ይገልጹ። ፕሬዚደንት ትራምፕ ቀዳም ዕለት ኣብ ትሩዝ ሶሻል ኣብ ዝፀሓፎ ተጻብኣ መልእኽቲ መንግስቲ ኢራን ነቲ ብዝተፈላለዩ ኩርናዓት ዓለም ዝተኣወጀ ንፕሬዚደንት ሕቡራት መንግስታት አሜሪካ ንምቕታል ወይ ንምፍታን ዝቐረበ ስጋት እንተተግቢርዎ 1000 ሚሳይላት ተዳልዮም ናብ ኢራን ከም ዘቕንዑ ብኣሽሓት ዝቁፀሩ ድማ ብቕፅበት ክስዕቡ ምዃኖም ብተወሳኺ ገሊጹ። እስራኤል ትራምፕ ንምቕታል ዝተሓንፀፀ ሓድሽ ናይ ኢራን ውሪድ ከም ዘሎ ኣብ መጀመርታታ ሰሙን ንኣሜሪካ ከም ዘጠንቀቓት መርበባት ዜና ኣሜሪካ ሓቢሮም።